سلام نعخاتكم أبزا فيديو زيا أزي برتو ملختي نخلنا كقد سنة زغل حبريتا كزرقع كفتني بليز كام مجمريا زا فيديو زيا ناب كلهم حبشا حبرت سبنا كأند دما قولعون زلوهم سدرا بيتات كسدولهم يمحصنكم. This is very important. أزيا قداسيو حبريتا دما من البات بزحات كابانا ديستو علنا يزلنا ندكنا بخمي كسألوهم يفتنو خمزلو زرع حبريتايو بار زتفلالي حبريتا شير كجبري ابزا فيديو بصحف بفيديو استقربه مالتيو እዚ ነገራት እዚ ንብዙሓት ሓድሽ ነገር ክኸውን ይኽእል እዩ ርግፀኛ ንብዙሓት ከዓ ሰሚዕኩም ኣለኹም ግን ክሳብ ክንደይ ሰራውሩን መሓውሩን ይዝርግሕ ከም ዘሎ ንደቅና ንስድራ ቤታት ንቆልዑ ቀንዲ ከመይ ገይሮም ግዳይ ይገብርዎም ከም ዘለው ንክንፈልጥ ክትሕግዘና እያ ሶ ላይክ ግበርዋ ርግፀኛ ከምዚ ዓይነት ትሕዝቶ ዩቱቡን ኣይፈትዎን እዩ ኣይዝርግሖን እዩ እዚ ሕቡእ ኣጀንዳ ንካልኦት ሰባት ንምግልጋል ዝግበር ዘሎ ስለ ዝኾነ ላይክ ግበርዋ ናብ ካልኦት ክትበፅሕ ስለዚ ብዘይ ግዜ ምቕታል ቀጥታ ኣብታ ናይ መጀመርያ ትሕዝቶ ከኣቱ ክፍትን እየ ኦራይት ሶ መጀመርያ ሓንቲ ስእሊ ሼር ገይረልኩም ኣለኹ ኣብዚኣ እዚኣ ካብ ትዊተር እየ ረኺበያ እዛ ሓበሬታ እዚኣ እንታይ ትብል ኣላ መምህር ናይ ኤሌመንተሪ ስኩል ወይ ናይ ፕሪስኩል ዝበሃል ቤት ትምህርቲ ደረጃ ናይ መዋህል ህፃናት ወይ ከዓ ናይ ቀዳማይ ካልኣይ ሳልሳይ መምህር እያ እዚኣ ናም ባይነሪ ዝበሃል እንታይ እዩ ደቂ ሰባት እንታዮም ወዲ ወይ ጓል ኢና ንፈልጥ ኣምላክ ክፈጥር ከሎ ኣዳምን ሄዋንን ፈጢሩ ኢና ንብል እዚኦም ናይ ባይነሪ ዝበሃሉ ግን ኣይ ወዲ ኣይ ጓል ኣይኮንኩን ዝብሉ እዮም ስለዚ ዝደለኻዮ ክትከውን ትኽእል ኢኻ ኢንፋክት ኣብዚ እዋን እዚ እቲ ፆታ ዝበሃል ጓል ኣንስተይትን ወዲ ተባዕታይን ዝነበረ ተሪፉ ልዕሊ 70 ዝኸውን ፆታታት ገይሮም ኣለዉ ሓደ ካብኦም እዚ ናም ባይነሪ ዝበሃል ማለት እዩ እምበር ሓደ ሰብ ንነፍሱ ድሌቱ ክገብር ኣነ ፀገም የብለይ ናቱ ድሌታት ኣብ ደቀይ ከሰጋግር ምፍታን ግን ብትሪ እየ ዝቃወሙ ምክንያቱ ወሊድካ ንደቅኻ ድሌትካ ግበር ምናልባት ሱንጌ ጋ እንድዩ ግን ወሊድካ ንደቅኻ ሕራይ ንዘይደቅኻ ፕሮግራም ክትገብር ምፍታን ግን ገበን እዩ ብትሪ ድማ ክንቃወሞን ጠጠው ክንብለሉን ይግባእ እምበር እንታይ ይብላ ኣሎ እዚ ሰብ እዚ ማስለኩም ንሕና ከም መምሃራን መጠን ንቆልዑ ካብ ሓደ ፆታ ናብ ካልእ ፆታ ንክንቅይሩ ነተባብዖም ኢና ወላ ኣንፃር ናይ ወለዶም ድሌት ሓደ ሓደ ግዜ ንወለዶም እውን ከይሓበርና እዩ ዝብል ዘሎ እንታይ ማለቶም እዩ እዚ ኢንፋክት እዚኣቶም ሕጂ ወዲ ወይ ጓል ንሳ ወይ ንሱ ክትብሎም ኣይደልዩን እዮም ተርዲኻኒ እጂ ብዝመረፅዎ ናትካ ፆታ ኣብነሲ ንሓደ ሰብ ርኢ ምስ ኣበልካ እንታይ ኢኻ ትብል ወዲ ድዩ ጓል ኣንስተይቲ ወዲ ተባዕታይ ኢኻ ትብል ኣብዚ ናይ ሎሚ ዘሎ ምዕራባዊ ፕሮግረሲቭ ኣተሓሳስባ ግን ከምኡ ዝበሃል የለን እንታይ ፆታ ኢኻ ትደሊ እንታይ ፆታ እዩ ናትካ ትብል ኢልካ ትሓትት ሰብ ኣነ ከምዚ እዮም ዝበለካ ሽዕበት እሱ ዝደለዮ ክፅውዖ ኣለካ እዮም ዝብሉ ነዚ ዓይነት ሶሪ ፆታ ናትና ብናትና ድሌታትን ብናትና ዘረባን ብናትና ባህግን ዘይኮነ ብተፈጥሮ ዝወሃበና ኢለ የዛምናነ ባዮሎጂ ናትና ድማ ዲክቴት ይገብሮ ወዲ ናቱ ባህርያት ኣለዎ ናቱ ካራክተርስ ኣለዎ ናቱ ኣካላቱ ድማ ብመንፅር ንወዲ ዘንፀባርቕ ዝተገበረ ጓል ኣንስተይቲ ከምኡ ናታ ፅባቐ ናታ ባህርያት ናታ ኣካላዊን ባዮሎጂካውን ኣቃወማ ኣለዋ እዚ ክልተ እዚ ነገራት እዚ ንዘበናት ሙሉ ዘካተ ኣይነበረን ኣብዚ ሕጂ እዋን ግን ኩሉ ነገር ተገማቲሉ ዘሎ ስለዚ እዚኦም ሰባት እዚኣቶም ኣብቲ ሚድያ ብፊልሚ ገይሮም ብካልእ መንገድታት ገይሮም ብትምህርቲ ገይሮም ሕጂ እውን ኣብ ቤት ትምህርታት እዚ ኣብ ኣሜሪካ እዩ ኣብ ኤሮጳ ርግፀኛ ኣይኮንኩን ግን ካብ ኣሜሪካ ክኸፍእ ይኽእል እየ ዝብል ምክንያቱ ኣብ ኣሜሪካ እቲ ክርስትያናዊ ኣነባብራ ወይ እቲ ክርስትያን ዝበሃል ወይ እቲ ኮንሰርቫቲቭ ዝበሃል ሓያል እዩ ይቃወሞም እዩ ይበኣሶም እዩ ሚድያ ኣለዎ እዩ ኣብዚ ኤሮጳ ሃይማኖት ስለ ዝጠፍአ ብታሕቲ ታሕቲ እንታይ ይገብሩ ኣለዉ ክትፈልጥ ኣሸጋሪ እዩ ብጀካቶም ኣስላም ዝበሃሉ ነቶም ቤት ትምህርታት ዝቃወሙ መብዛሕቲ ግዜ ካልእ ሃይማኖት ክቃወም ኣይትሰምዐን ኢኻ ስለዚ ዝደለይዎ ፕሮግራም ክገብሮም ይኽእሉ ደቅና ስለዚ ኣብ ኤሮጳ ኢና ዘለና ኢልኩም ትድቅሱ ከይትህሉ እንታይ ይብላ ኣሎ ሰብ እዚ ንሓደ ሰብ ወዲ 18 ወዲ 17 ካብ ወዲ ናብ ጓል ድዩ ካብ ጓል ናብ ወዲ ፆቱ ንክቕይር ንስድሩ ከይነገረ ንክሕግዝ ኢንፋክት ፆቱ ስለ ዝቀየረ ንዑ ክሕግዙ ዝኽእሉ እዮም ዝተባሃሉ ወለዲ በዓልና ኦርጋናይዝ ጌርናሉ እዩ ዝብል ዘሎ ከምዚ ዓይነት ንውላድካ ልዕለኻ ኮይኖም ክኣልይዎን ተጀሚሮም ሓደጋ በፂሕና ከም ዘለና ክንርኢና ሓደ ካብ ሓደ ጥር ዝበለ ሓበሬታ ጥራይ ከይመስለኩም ገና ሰለስተ ካልእ ክቐርበልኩም እየ ቅድሚ ናብኡ ምኻድና ግን ንእሽተይ ሓበሬታ ክበኩም እየ ምንታይ ክጠቕመኩም ዝኽእል ነዛ ቪድዮ ትርኢ ዘለኻ ነዛ ቪድዮ ትርኢ ዘለኹም ክትዓብዩ ክትልወጡ ናብ ዝለዓለ ደረጃ ክትከዱ ከም ትደልዩ ይርዳእኑ ኣሎ ዳትስ ዋይ ነዚ ትርኢ ዘለኹም
أمبار نابتقعزو نابتزلع على درجة معباي التزبلت نابزلع على درجة كحجزوكم زخل نطلو دما ولقاو كلاساتيو سدما ناب ستوك ماركت بقطة بان غد عبيو ناب بيزنس كتاتو تدليهم أونلاين بيزنس كمون أبزوان زدليكم كلاتات ناي كمبيوتر ناي قوانقوا كمون ناي إيريتين كتو مهارو تدليهم بزح كورسات لنا أبزوان زما ديسكاونت كيرنا سلزلنا نخد كمولو بتعتنا يعجبكم أمبار حج فيديو هنرينا بحد النارانا عن كيدنا. Today, I wanted to introduce you to a new friend in our class. Well, this, Huckleberries, is my friend Nash. It's their first day in our class. They're just looking around at all of you, and they're so curious to know who you all are. Today was fun. It was really interesting, though, knowing going in, being like, I don't know what questions kiddos are going to have or what they're going to say, which is both like nerve-wracking, but also kind of exciting. It's that place of not knowing as a teacher and just being okay with that. And the friend likes to ask the question, are you a boy or a girl? And Nash answers, I'm just a kid. But kids can be boys or They can be boys or girls. Yeah. Or maybe non-binary. Yeah. It was just like non-binary, yeah. That's just something that we know. And this is something, I mean, it's like they're 4 and 5 years old and they just didn't make a big deal out of being a boy or a girl. And I think it was a huge testament to how much we've been talking about it in the classroom that you never mentioned the term non-binary. It was a child who brought that up because it's constantly in conversation. እንታይ ይብሉ ኣለዎ መስለኩም ምናልባት ደጋጊምኩም ስምዕዋ እዚኣ ክፋል እዚኣ መጀመርያ እታ መምህርት ትበሃል እታ ብፀጋም ዘላ ነቶም ቆልዑሲ ሰላም ኢላሲ ሓደ ሎሚ ሓደ ጋሻ ከላልየኩም እየ ንሳቶም ድማ ነቲ ቆልዓ ኮይ ንሳቶም ንሱ ወይ ንሳ ከይትብል ማለት እዩ እንታይ ማለት እዩ ወድን ጓልን እቶም ቆልዑ ድማ ብገርሆም ወዲ ወይ ጓል እንዲ ክኸውን ዘለዎ ቆልዓ ዳ ኢልዎም ሓደሲ እቲ ሓደ ካባቶም ግን ኖ ምናልባት ፆታ ዘይፈልውን ክኸውን ይኽእል እዩ ሳታ መምህር ተቐቢላ ድማ እወ ማለት ወዲ ወይ ጓል ምዃኑ ከይፈልጥ ይኽእል እዩ ቆልዓ ጥራይ ክኸውን ይኽእል እዩ ኢላ ድሓር ኣብቲ መምሃራን ኣብዚ ግሩፕ ክዛረባ ከለዋ እንታይ ይብሉ እዚ ውፅኢት ነታ ቃል ናን ባይነሪ ትብል ከም ፅዋ ዝኻሉ ውፅኢት ናይቲ ንሕና ብቐፃሊ ንነግሮምን ንምህሮምን ዘለና እዮም ባዕሎም ክርድእዎ ዝጅምሩ ዘሎ ደቂ 5 ዓመት ኢና ንዛረብ ዘለና ደቂ 5 ዓመት ንዓና ዓበይቲ እውን ክርድኣና ከቢድ ንዝኾነ ብዋኑ ብንግሁ ፕሮግራም ይገብሮም ኣለዉ ፅባሕ ንግሆ ፆቶም ዘይፈልጡ እንታይ ምዃኖም ዘይርድኦም ቆልዑ ንክዓብዩ እዚ እቲ ዕላማ እዚ ንሪኦ ዘለና ኣንፈቱ ናበይ ገፁ እንተኢልና ፅባሕ ንግሆ ወድን ጓልን የለን ኩሉ ሓደ እዩ ኢሉ ሕውስውስ ዝበለ ሓደ ነቶም ክርስቲያን እዚ ፅፍዒት ኣብ ገፅካ እዩ ሓቂ ንምዝራብ ምክንያቱ ኩሉ ኣብ ክርስቲያናዊ ሕብረተሰብን ክብርታትን ዘሎ ኩሉ እዮም ዘፍርስዎ ዘለዉ ምክንያቱ ወዲ ጓል ጓል ወዲ እዩ ኩሉ እቲ ሕግታት ናይ ኣምላኽ እውን ብወድን ጓልን ፈላልዩ ዝገብር ዳ እምበር ሓዋዊሱ ዝገብር ኣይኮነን ስለዚ እዚ ሰይጣናዊ ኣካይዳ ክብለ ይኽእል ያነ ናቶም ሂወቶም ድሌቶም ኣብ ሂወትካ ሰብ ድሌትካ ግበር ኣነ ፀገም የብለይና ኣብ ደቀይ መፂኻ ናትካ እኩይ ሓሳባትካን ፕሮግራማትካን ንደቀይ ፕሮግራም ክትገብረለይ ምፍታን ግን ብፍፁም ክቕበሎ ኣይክእልኒ ነፍሲ ወከፍና ድማ ነዚ ብትሪ ክንቃወሞ ይግባእ ስለዚ እዚኦም መምሃራን እዮም ብድሕሪት እንታይ ይገብሩ ኣለዉ ክርዳእና ክኽእል ኣለዉ Yeah, just like me. So Nash, just like me, is non-binary. So they aren't sure if they're a boy or a girl. So when people ask them, are you a boy or a girl? Right now they just feel like saying, I'm a kid. They're figuring it out. Why does he like stars? They like stars. They like stars. Yeah. زجرمي بدعمي زجرم هكندي
ከምዚ ዲ ድፈቱ ከምዚ ያዳ ትፈቱ ክብሉ ብጀመሩ ነው ከምዚኣቶም እዮም ድፈቱ ስለዚ ፆቱ ይፈልጥን እዩ ፆታኻ ክትፍጠር ከለኻ ኣምላኽ ኦልሬዲ ኣብተን ቀዳሞ ሰዓታት ዲፋይንድ እዩ ድሕሪ 100 ዓመት ምስ ሞትካ እዚ ዝብልዎ ዘሎ ኮንፊዥን ገዲፍና 100 ዓመት ሬሳኻ ተቐቢሩ ነይሩ ድሕሪ 10 ዓመት ድዩ ድሕሪ 100 ዓመት ኣርኪኦሎጂስት መፂኦም ተፈቲሾሞ ወዲ ወይ ጓል ክፀንሖም ከምዚ ኮንፊዥን ንሕና ንገብሮ ዘለና ኣይኮነን ስለዚ ክሳብ ክንደይ እዚ ዝንቡዕ ኣተሓሳስባ ንሕብረተሰብ ብፍላይ ድማ ብንኣሽትዮም ጀሚሮም ዘሎ እዚ ከዓ ኣብ ቤት ትምህርቲ ብሆሊውድ ፊልምታት ረይዎ ደቅኹም እንታይ ርዩ መብዛሕትኡ ፊልምታት ናይ ሎሚ እታ ጓል ትፈቱ ወዲ ይፈቱ ካልእ እውን በቃ ኩሉ ነቲ ቀደም ዝነበረ ክብርታት ዘብርስ ወላ ሓንቲ ቁም ነገር ድማ ከምፅእ ዘይክእል ኣንፃር ሃይማኖት ኣንፃር ሕብረተሰብ ኣካይዳ ዝኣንፈተ ኢና ክንብሎ ንኽእል እዚ ጥራይ ኣይኮነን ሕጂ ዝሰደልኩም ከዓ ምናልባት ከሰምደኩም ግን ሓንሳብ ኣቕሊ ግበሩ እዚኣ ቁርብ let's see this one ኣብዚ እንታይ ንርኢ ኣለና ኣብዚ ትሪእዎ ዘለኹም people have periods ኩላቶም ቶም ሰባት ትሪእዎም ዘለኹም ኣብ ክስቱሞም ቀይሕ ደም ትሪኡ ኣለኹም እንታይ ማለት እዩ እዚ ኣወዳት ይኹን ኣዋልድ ናይ ኣዴታትና ክመፀና ይኽእል እዩ ዝብል ሓደ ጎስጓሲ እዚ ድማ ከም መቐፀልታ ናይቲ ንብሎ ዘለና እዚ ሓደ ዓቢ መጋዚን ናይ ፋሽን መጋዚን እዩ ነዚ ውፅኢ ዘሎ እንታይ ማለት እዩ ወዲ ክወልድ ይኽእል እዮም ዝብልና ዘለዉ ፅግያት ክመፅኦም ተጀሚሩ ወዲ ክወልድ ይኽእል እዩ ኣብ ከብዱ ዕሸል ገይሩ ክወልድ ይኽእል እዩ ጓል እውን ክትወልድ ትኽእል እያ ስለዚ ኩሉ ሰብ ወድን ጓልን የለን ኢሎም እዮም ከምና ዝፍትኑ ዘለዉ ክንምንታይ ሓደገኛ ተሓሳስባን ክንምንታይ እዚ ድማ ብቐሊሉ ሓደ ክልተ ሰባት ዝብልዎ ዘሎ ከይመስለኩም ብጣዕሚ ብረቂቕ ውሽጢ ቀንዲ ኣተኩሮም ድማ ኣብ ዕሸላት እዩ ዘሎ ነቶም ዕሸላት ካብ ንግሆ ነዚ ፕሮግራም ገይሮም ሓንጎሎም ብሬን ዋሽ ገይሮሞም ተዓብዮም ፅባሕ ንግሆ በዚ ንኽነብሩ ፀገም ኣይከልዎምን እዩ ስለዚ እዚ ንሕና ብፍላይ ሓበሻ ሳቶም ሂወቶም ድሌቶም ደቅና ንሕናን ግን ክንጥንቀቕ ኣለና ኣብ ቤት ትምህርቲ እንታይ ምህርዎም ኣለዉ ክንሰምዕ ኣለና ክንከታተል ክንክእል ኣለና ገለገለ ሓሳባት ከምኡ ክመፅእ ከሎ ድማ ክንሃርሞምን ከነፍራሮም ዘይኮነስ ከነረድኦም ክንክእል ኣለና ከምቲ ንሳቶም ከረድዎም ዝፍትኑ ዘሎ ንሕና እውን ብግዴና ከነረድኦም ክንፍትን ኣለና እዚ ሓበሬታ እዚ ኣብ ኩሉ ቦታ እዩ ዘጋጥሞም ዘሎ ነቶም ቆልዑ ስለዚ ብጣዕሚ ክንቀፅል ኢና ሓደ መምህር ዝበለኻ ክንርኢና ሕጂ with a student that I had that makes me happy that I teach kindergarten. So we're walking back from a nature walk because my job is cool. And one of my students stops in line and turns around because I was at the end playing caboose. And he says, Mr. Cow, do you think I'm a boy or a girl? I paused and I said, student, I don't get to decide if you're a boy or a girl. Only you get to decide if you're a boy or a girl. So what do you think? And he sits and he looks contemplative for a second. And then he looks at me and he says, I'm a boy. And I said, excellent news. Thanks for letting me know. So, እንታይ ብላ ኣሎ እዚ ኸ መምህር እዩ ጓል እንድያ ግን ከም ወዲ እዩ ኮይኑ ስለዚ ኣብ ቤት ትምህርቲ ኣነ ዝምህሮም ተምሃሮሲ ሓደ ካባቶም ሓንቲ ጓል ማለት እዩ ወዲ ድየ ጓል ኢሉ ሓቲቱኒ መምህር ድማ ኖርማሊ ጥዑይ መምህር ወይ ትኽክለኛ ወይ ከዓ ማለት ከምቲ ንሕና ንፈልጦ መምህርቲ ኮይንካ ጓል ተኮይንካ ጓል ይኽስኺ ስኻኻ ወዲ ኢኻ ኢሉ ክረዲ ዝኽእል ግን ኖ ኣይፈልጥን እየ ንስኻ ኢኻ ትውስን ወዲ ዲኻ ክትከውን ትደሊ ጓል ኢኻ ክትከውን ትደሊ ብምባል መሊሱሉ እታ ጓል ድማ ኣነ ወዲ እዮም ዝበለት ትኽክል በቃ ወዲ ኢኻ ስኻ ብምባል ድማ እቲ ነታወይ እዚ ኢና ንብሎ ዘለና ክንምንታይ እዚ ዕጅብ ዝትርእይዎ ኣለኹም ካልእ መዓልቲ ቪድዮ ከምፃልኩም እየ ምናልባት ተደሊኹም ኣወዳት ኣዋልድ ነይሮም ኣወዳት ንክቕየሩ ጡበን ዝቆርፃ መዓት ሰብ እዩ ዘሎ ኣብዚ ግዜ እዚ ከም ሜዲሲን እቲ ዓውድቲ ብጣዕሚ ተኳትር ኣብ ከምዚ ወፊሮም ዘለዉ ብዙሓት እዮም ናወዳት ናብ ኣዋልድ ዝቕይሩ ሆርሞን እናሃቡ ይቕይርዎም ጡብ ከም ዘውፅኡ ይገብርዎም ገለመለ ማለት እዩ እዚ ነገር እዚ ገና ዘይተፈተሸ ዘሎ ነገር እዩ ድሕሪ 20 ዓመት እንታይ ክኾኑ እዮም እዞም ሰባት እዚኣቶም ዊዶኖ ብከምዚ ዓይነት ስለዘዕብይዎም ወዲ ኣነ ጓል ክኸውን እየ ክብል ከሎ ነቲ ነገራቱ ቀይሩ ናብ ጓል ይቕይርዎ ማለት እዩ ሆርሞናት ኢንጀክት ገይሮም ንጓል ድማ ጡባ ቆሪፆም እዮም ገለ ገይሮም ወዲ ከም ዝኸውን ካልእ ቪድዮ ከቅርበልኩም እየ ብኸምኡ ቅድሚ ክንደይ ዓመት ኣታሊሎም ዘእተውዎ ኣብዚ እዋን እዚ ኣይብላዕ ኣይስላዕ ኮይኖም ዘለዉ ብዙሓት ሰባት ከም ዘለዉ ስለዚ ሓደገኛ መንገዲ እዩ እዚ ንጥፍኣትና ዝዓለመ ኩነታት ምዃኑ እዩ ዝርዳእካ ናይ መወዳእታ ሓደ ቪድዮ ክሰደልኩም እየ እዚ ከዓ እንታይ ማለት ምዃኑ ክበርሃልኩም እንታይ I had a neighbor confront me for using the women's restroom. I lived here for 4.5 years. Everyone should know that I'm a trans woman. I've always been known as Kaylee. I've always used she, her pronouns. I've been having some stomach issues because of Trulicity, and I had to use the bathroom real quick. And they're single-use bathrooms, and it's the only place that I feel safe using the women's bathroom.
Well, I got done and got out, and this neighbor was talking to another neighbor and started pointing out the sign. I knew exactly what she was talking about because there's a big old woman sign. And I'm like, is there a problem? She's like, yeah, you're using the woman's restroom. You're a man. And I said, I'm a trans woman. And she's like, no, you're a man. And she kept saying that over and over. And then she kept saying, you're not a she, you're a he. You shouldn't be using it. You were born a man. And just over and over. And honestly, I just lost it. Lost it and just started screaming and swearing. I just couldn't handle it. This is my home. This is my safe place. I should be able to use the restroom. The apartment manager knows I'm trans. Everyone knows my name is Kaylee. And then my group of friends, I thought my friends were all starting to yell at me saying I escalated and because she had 2 kids. I didn't even see the kids. They were there and I just lost it. Fight, flight, or freeze, and I fought. You don't know what it's like to be a trans person. And then my one friend started yelling at me, and none of them stood up for them. They blamed me that I was the one that was at fault. When none of them stood up to me when እንታይ ይብል ኣሎ እዚ ብርግጽ ወዲ ዲጓል ኢለክ ሓተኩም ኣይከኒ ወዲ ከም ዝመስል ትሪእዎ ኣለኹም ሰብኣይ እዩ ንሱ ግን ኣነ ሰበይቲ እዩ ዝብል ዘሎ ስለዚ ትራንስጀንደር እዩ ስለዚ ኣብ ሓደ ሽቃቅ ናይ ደቂ ኣንስትዮ ኣትዩ ሓንቲ ኣዴ ምስ ክልተ ቆልዓ ረኺባቶ ምስ ራየቶ ሓንቲ ኣዴ ኣብ ሽቃቅ ናይ ደቂ ተባዕትዮ ናይ ደቂ ኣንስትዮ ሰብኣይ እንተፀኒሕዋ ብርግጽ ክስንብት ትኽእል እያ ከተማርር እውን ትኽእል እያ ሓበሬታ እውን ክትገብር ትኽእል እያ ስለዚ ስኻ ሰብኣይኻ ካብዚ ናይ ደቂ ኣንስትዮ ክትኣትይ የብልካ ዝበለቶ ኖ ኣነ ሰበይቲ ዝተቐየርኩ እየ ስለዚ ኣብዚ ቦታይ ብምባል ምስኣ ከም ዝተባእሰን ብዙሕ ግርግር ከም ዝተገበረን እቲ ኩነታት ጫውጫው ከም ዝበዝሕን ኣነ 4 ዓመት ዝገበርኩ እየ ክትቅበለኒ ነይርዋ ይብል ኣሎ ኣብ ናይ ደቂ ኣንስትዮ ሽቃቅ ሓደ ሰብኣይ ጓል 12 ዓመት ጓል 13 ዓመት 14 ዓመት ጓልካ ኣብ ከይዳ ትሸነሉ ቦታ ሓደ ሰብኣይ ከምዚ ኣብ ኣትዩ ተፀኒሑስ እንታይ ካ ክትብል እዚኦም ከኣቲ ቀደም ነዚ ዝቕበል ዘሎ ሕብረተሰብ ተቀደም ደቂ ኣንስትዮ ኣብ ይዕመፃ ኣለዋ ገለመለ ኢሉ ብዙሕ ዘእውን ዝዛረብን ዝነበረ ኣይነበረን ኣይኮነን ከምኡ ደቂ ተባዕትዮን ደቂ ኣንስትዮ ይዕምፅዎን እየን ኢልካ ብሰፊሑ እናተዛረብካ ከለካ ደቂ ተባዕትዮ ኣብ ሽቃቅ ናይ ደቂ ኣንስትዮ ክሸንሎም ዳር ትብል ኣለካ ቁሩብ ትምግርጫውሲ ብጣዕሚ እዩ ዘገርመካ እዚ ሰብ እዚ ብኣይ ወገን ብንፁር ሰብኣይ እዩ ኣብ ናይ ደቂ ኣንስትዮ ቦታ ዝእቱ ምክንያት ድማ ኣይነበሮን ስለዚ ብኣይ ወገን እታ ሰበይቲ ዝገበረቶ ምስታ ሰበይቲ ብዙሕ ከም ተሃላለኸን ንዓይ ከም ግበነኛ ምግባሮም ድማ ብጣዕሚ ገሪምኒ ብምባል ንክትሰምዖን ክትዛረበሉን ዘስደምም ነገራት የስማዓና ኣሎ ናይ መወዳእታ ለበዋናተይ እዚ ኣተሓሳስባ እዚ ንነዊሕ ዝተሰርሓሉ እዩ ነዚ ሓሳብ እዚ ናባና ዝደፍእዎ ዘለዉ ኣካላት ድማ ይፈልጥዮም ብኸመይ መንገዲ ንሓዋሩ እዚ ሓሳብ እዚ ሰራውር ክሰድድ ከም ዝኽእል ፈሊጦም ኣለዉ ብፊልሚ ብደርፊ ብዙሕ ናይ ደርፍታት ኣለዉ ኣብ ፊልሚ ኣብ ደርፊ ኣብ ቤት ትምህርትን ህፃናት ነቶም ንኣሽቱ ጥራዮም ዘተኩር ዘለዉ ነቶም ዓበይቲ ኣይሓስቡናን እዮም ነቶም ንኣሽቱ ሒዞሞ ግን ድሕሪ 10 ዓመት ጌስወት ኩሉ ዕላሞም ከረም እዩ ስለዚ ንሕና ክብርታትና ክንዕሉ በቲ ፈሪሃ እግዚኣብሔር ዝዓበናያ ክንቅፅል ንደሊ እንታይ ኮይና ደቅና ክንከታተል ክንክእል ኣለና እዚ ነገራት እዚ ሰሊኹ ኣብቲ ገዛ ኣትዩ ፅባሕ ንግሆ ኣብ መንጎኻ ናብ መንገድካ ደቅኻ ንዓኻ ገዲፎም ናብ ካልእ ክትጉሂ ካብ ትነብር ካብ መጀመርዩ ንኩልና ድማ እዚ እዛ ቪድዮ እዚኣ ፕሊስ ላይክ ግበርዋ ናብ ብዙሓት ንክትባፃሕ ንስኻትኩም ድማ ንስድራ ዘለዎም ሓደራ ምናልባት ዝተጋነነ ክትብሉ ትኽእሉ እዮም ግን እዛ ሓበሬታ ምስማዕኩም ክጠቕመኩም በር ከጎድኣኩም ኣይክእልን እዩ እናበልኩ ኣብዚ ክዛዝም እየ ኣብ ካልእ ስራሕ ክሳብ ንራኸብ ድሓን ኩን ንብለኩም ፅቡቕ ናትኩም ሪቶ ድማ ኣብ ኮሜንት ግደፉለይ ቻው